ቅዱስ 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 ጎይታ ሰራዊት ኩሉ ምድሪ ብኽብረቱ መሊኡ አሉ። እግዚአብሔር ኣብ ቅዱስ መቕደሱ ሎ ዝፋኑ ከዓ ኣብ ሰማይ እዩ። ነቶም ትሑትን ንቁስን መንፈስ ዘለዎም ድማ ቀረብኦም እዩ። ጓይቶም ዝንስሑ ይሰምዕ፣ ናብ ጸሎቶም ከዓ ጸኒሉ ይሰምዕ። ለዚ ኣሚንና ናብ ዝፋን ጸጉ ንቕረብ፣ ሓጢኣትናን ዕዳናን ድማ ከምዚ ኢልና ንተኣመን። ወኣምላኽ ከም ሳህድኻ መሓረኒ፣ ከምቲ ዓብዪ ርኅራኄኻ ኣበሳይ ደምስስ። ካብ ኣበሳይ ኣጸቢእካ ሕጸበኒ፣ ካብ ሓጢኣተይ እውን ኣጽርየኒ። ኣነ ኣበሳይ ይፈልጥ ኣለኹ እሞ ሓጢኣተይ ኩሉ ግዜ ኣብ ቅድመይ እዩ። ኣነ ንኣኻ ጥራይ በደልኩ፣ ኣብ ቅድሜኻ እከይ ገበርኩ። ገጽካ ካብ ሓጢኣተይ ከውሎ፣ ንብዘሎ ኣበሳይ እውን ደምስሶ። ወኣምላኽ ጽሩይ ልቢ ፍጠረለይ፣ ጽኑዕ መንፈስካ ኣብ ውሽጠይ ሓድስ። ካብ ገጽካ ይትደርብየኒ፣ ቅዱስ መንፈስካ እውን ኣይትግድፈኒ። ሓጎስ ምድሓንካ ምለሰለይ፣ ብፍቓደኛ መንፈስ እውን ደግፈኒ። መሓረ ኣምላኽ ንኹሉ ከዓ ለዋህ ዝኾንካ ኣቦ፣ ጸጋኻ ካብ ወለዶ ንወለዶ ይነብር። ንስኻ ዕጉስን ጸዋርን ኢኻ። ንዝንስሑ ዘበሉ ኩሎም ከዓ በደሎምን ሓጢኣቶምን ይቕረ ትብለሎም። ድማ ብለውሃትካ ናብ ህዝብኻ ክትርኢ፣ ልማኖ ደቅኻ ድማ ክትሰምዕ ንልምነካ ኣሎና። እግዚአብሔር ኣምላኽና ሓጢኣት ኩሉ ይቕረ ትብል፣ ዓመፃ ከዓ እተርሕቕ በይንኻ ንስኻ ኢኻ እሞ ብዛ ሰዓት እዚኣ ብፍላጥ ይኹን ብዘይፍላጥ ብሓሳብ ብቓል ብግብሪ ኣብ ቅድሚኻ ዝገበርናዮ ኩሉ ኣበሳና ይቕረ ክትብለና ንልምነካ ኣሎና። እዚ ኩሉ በቲ ተፍቅሮ ወድኻ ብኢየሱስ ክርስቶስ ስም። ሓጢኣትና እንተተናዘዝና ንሓጢኣትና ይቕረ ክብለልና፣ ካብ ኩሉ ዓመፃ እውን ከንጽሓና እሙንን ጻድቕን እዩ። ኣሜን። ሰማያዊ ኣምላኽና ስብሓት ይኹን ንኣኻ። ስለቲ ሕያው ፍቕርኻ ለዊካ ዝሃብካና ሰላም ናብ ምድሪ ሰደድካ ብናይ ዘለኣለም ምኽርኻ ንኣና ባቂለና።
وكل تخل سماوي أملاخنا بيسوس كريستوس قويتانا حق زلو وأمنتن نمحرتك صنع تصفان نبتس أينا دما لقم زي بالله فقر كتبنا نلمنك كالونا لبخم نابك زي أبيهر العلو نايلومي كفل مصحف قدوس كا سمعو نايلومي كفل مصحف قدوسنا أب مزمور داويد سوسان حموشتن كاب حدا كسع شمونت إيو وأملاخ أب سيون بهدآت يمسقونخا مبسعون نأخا كفتسام إيو أتاج أولوت سمع كل سجا نبخا كمتس إيو أبسا برتعني نسخان مجهاسنا يقرأ كتبل إيخا أبوتخا كحدر زحار خيو زقرب كيون سبتو إيو ببرخت بيتكا بقدوس مقدسكا كنت أجب إنا أتا أملاخ مدحنا نخل وسنات مدرن نروحق بحرتاتن معقوبي زخونكا سلطان تعاتيقكا بحيلخا نخران زصنعكا همام بحري همام معبلاتو وخعتا أهزابن اتهدئ بزفره نجر بصدقي كتملسلنا إيخا أب وسنات مدري زنبرو خاء بتأمرات كاي فرهو نمبراقن نمعرابن إلل تبلن زي قال እግዚአብሔር እዩ እጅ ሐቢርና እምነት ክርስትናና ከምዚላ ንተአመን ንሕና ኩሉ ብዝኽእል እግዚአብሔር አቦ ፈጣር ሰማይን ምድርን ንኣምናሉና ንሕና ብሓደ ወዲ ብጎይታና ኢየሱስ ክርስቶስ መንፈስ ቅዱስ ተጠንሰ ካብ ማርያም ድንግል ተወልደ ዘበን ጶንጢዮስ ጲላጦስ ሓሳር መከራ ጸገበ ተሰቕለ ዝሞተ እተቐብረ ናብ ሲኦል ዝወረደ ብሳልሰይቲ መዓልቲ ካብ ሙታን ዝተንስአ ናብ ሰማይ ዝዓረገ ኣብ የማንት ኩሉ ዝኽእል እግዚአብሔር ኣቦ ድማ ኮፍ ዝበለ ካብኡ ከዓ ንህያዋንን ንሙታትን ክፈርድ ዝምለስ ንኣምናሉና ንሕና መንፈስ ቅዱስ ብሓንቲ ቅድስቲ ናይ ሐዋርያት ቤተ ክርስቲያን ብሕብረት ቅዱሳን ብሕድገት ኃጢአት ብትንሣኤ ሙታን ብህይወት ዘለዓለም ንኣምናሉና አምላክናን ቃሉን ምስ ቅዱስ ቁርባን ምስ መንፈሱን ፍቕሩን ምስ ሕብረት ኣሕዋት ብኹሉ ዝመጽእ ፍርሃት የብልናን እቲ እሙን ጓሳ እቲ እሙን ጓሳ ኣሎሞ ምሳና بعابي لوها كم قداموت إسرائيل لوميخا يقعزونا بكن أنتم إمونا بحيلي يعدتم كالكالي خاء قن أملاقي مرحوم قن أملاقي مرحوم برقتي مرحوم مجدي كبرت سبعة نخلتو يفتو طراي رخصتني حكياتني إيو تدلقون كن أنا إفتو مخاد نفس ماي مستم تفرا كريستوس مستم تفرا كريستوس زي خدو مس كريستوس أملاخ يدحنون بمسكن صرفن إكاسية إكوا انت فليوني أزماني نجيغا نغوي تاكسع بوم حريق زيد سعرون خبري زيد سعرون خبري نزي
نصلي. ቅዱስ ሰማያዊ እግዚአብሔር አምላኽና ሳሕጂ ምሳና ስለ ዝኾንካ ተመስገን። ሕጂ ድማ ንቓልካ ባዕልኻ ክትምህረና ንልምነካ ኣሎና። ስምዓና ስለቲ ክቡር ስም ጎይታና ኢየሱስ ክርስቶስ ኣሜን። ናይ ሎም መዓልቲ ክፍሊ መልእኽትና እምበኣር መልእኽቲ ጳውሎስ ናብ ሰብ ኤፌሶን ምዕራፍ 5 ካብ ፍቕዲ 15 ክሳብ 28 ዘሎ ብስም ጎይታና ኢየሱስ ክርስቶስ ከምዚ ኢለ ኣንብቦ። እምበኣርሲ ቅንያቱ ክፉእ እዩ እሞ ግዜ ዓዲኩም ከም ለባማት እምበር ከም ዓያሱ ዘይኮነ ከመይ ብጥንቃቐ ከም እትመላለሱ ተመልከቱ። ምእንቲ እዚ እቲ ፍቓድ ጎይታ እንታይ ምዃኑ ኣስተውዕሉ እምበር ዓያሱ ኣይትኹኑ። ዝርገት ኣለዎ እሞ ብወይኒ ኣይትስከሩ። ግናኸ ብመዝሙርን ምስጋናን መንፈሳዊ ቅኔን ብልብኹም ንጎይታ እናተቐኔኹምሉን እናደረስኩምሉን ንሓድሕድኩም እናተዘራረብኩምን መንፈስ ይምላእኩም። ንኣምላኽን ነቦን ስለ ኩሉ ነገር ብስም ጎይታና ኢየሱስ ክርስቶስ ኩሉ ሳዕ እናመስገንኩምዎ ንሓድሕድኩም ብፍርሃት ክርስቶስ እዙዛት ኩኑ። ከምቲ ክርስቶስ ርእሲ ማሕበሩ ዝኾነ ንሱ ምድሓን ስጋኡ ከዓ እዩ። ሰብኣይ ከዓ ርእሲ ሰበይቱ እዩ እሞ ኣትን ኣንስቲ ከም ንጎይታ ጌርክን ንሰብኡትክን ተኣዘዝኦም። ከምቲ እታ ማሕበር ንክርስቶስ እትእዘዞ ከምኡ ድማ ኣንስቲ ንሰብኡተን ብኩሉ ይተኣዘዝኦም። ከምቲ ክርስቶስ ንማሕበሩ ዘፍቀራ ኣቱም ሰብኡት ኣንስትኹም ኣፍቅሩ። ክርስቶስ ብቓሉ ገይሩ ብምሕፃብ ማይ ምስ ኣፅረያ ምእንቲ ቅድሳ ርስሓት ወይ ዕጣር ወይስ ገለ ነዚ ዝመስል ዘይብላ ብዘይ መንቅብ ቅድስትን ክብርትን ማሕበር ገይሩ ንኡ ምእንቲ ከቑማ ኢሉ ርእሱ በጅኣ ሃበ። ሰብኡት እውን ነተን ኣንስቶም ከም ስጋኦም ገይሮም ከፍቅርወን ይግብኦም እዩ። እግዚአብሔር ኣምላኽና ንስኻ መምህርና ንሕና ተምሃሮኻ ክትከውን ባዕልኻ ሓግዘና ብስም ኢየሱስ ክርስቶስ ኣሜን። እምበኣር እዚ ናይ ሎም መዓልቲ ክፍልና ሐዋርያ ጳውሎስ ናብ ማሕበረ ኤፌሶን ዝፀሓፎ እዩ። ሐዋርያ ጳውሎስ ንማሕበረ ኤፌሶን ኣፀቢቑ ይፈልጣ እዩ። ምስኦም 2 ዓመትን ፈርቓን ዝኸውን ግዜ ኣሕሊፉ ነይሩ እዩ። ስለዚ ንዓቶም ሕጂ ክፅሕፈሎም ከሎ ግና ኣብ ቤት ማእሰርቲ ኮይኑ ይፅሕፈሎም ዘሎ። ኣብቲ ቤት ማእሰርቲ ከሎ ንዕኡ ብዛዕባ ማሕበር ኤፌሶን፣ ብዛዕባ ማሕበር ቆሎሴ፣ ብዛዕባ ማሕበር ፊልጵ ዝመፁ መልእኽትታት ነይሩ። ኣበይ ከም ዘለዋ ኩነታትን ዝነግርዎ መታዓይቲ ነይሮሞ። በዚ ምክንያት እዚ ድማ ሕጂ ንኤፌሶን ፅሕፈሎም ዘሎ። ኣብዚ ግዜ እዚ ቤት ማእሰርቲ ከሎ ንቆሎሴ እውን እናፀሓፈ ክነሱ ኣብ ኤፌሶን ኣብቲ ከባቢኡን ድማ ናይ ጌጋ ትምህርቲ ዝምህሩ ሰባት ከም ዝነበሩ ስለ ዝሰምዐ እዩ በዚ ተጠንቅቆም ኢሉ እዚ መልእኽቲ እዚ ዝሰደሎም ዘሎ። ኣብ ኤፌሶን እቲ ትምህርቲ ንዓኣቶም ጥራይ ዘይኮነስ ከባቢኡ ኩሉ እውን ነታ ማሕበር ጥራይ ዘይኮነ ኣብቲ ከባቢ ዘለዉ እውን ኩሉ ከም ዝነበሩ እቶም መምሃራን እሞ ከዓ መታዓየይቱ ንዕኡ ዝኾኑ ኣብዚ ሓደ ክልተ ክንጠቅስ ኢና ንሐዋርያ ጳውሎስ መልእኽቲ ዘምፅሉ ዝነበሩ። ቆሎሴ ምዕራፍ 4 ፍቕዲ 12 እንታይ ይብለና? ሓደ ካባኻትኩም ባርያ ኢየሱስ ክርስቶስ ብጸሎት ዝጋደለልኩም ዘሎ ኤጳፍራስ ሰላም ይብለኩም ይብሎም። ንኣብነት ናብ ቆሎሴ ክፅሕፍ ከሎ ኤጳፍራስ ብዛዕባኻትኩም ፀሎት ዝገብር ዘሎ ሰላምታ ይሰድድ ኣሎ ኢሉ ክፅሕፈሎም ከሎ ኤጳፍራስ ምስኡ ከም ዘሎ ኣብቲ ኩነታት ኣብዚ ደብዳቤ ይሰድሎም። ቀፂሉ እውን ኣብ ቆሎሴ ምዕራፍ 1 ፍቕዲ 6-7 ከምቲ ካብ ኤጳፍራስ ክቡር መዓይትና ምእንታኹምን እሙን ኣገልጋሊ ክርስቶስ እትመሃርኩምዎ ፍቕርኩም ብመንፈስ ዘፍለጠና ኤጳፍራስ እዩ። ስለዚ እንታይ ይብሎም ኣሎ? ኣብ ንሓድሕድኩም እንታይ ዓይነት ፍቕሪ ከም ዘለኩም ዝነገረና ዘምፃልና መልእኽቲ ኤጳፍራስ እዩ ናብ ሐዋርያ ጳውሎስ መፅኡ ዝገልፀሉ ዘሎ። ኣብ ፍቕዲ 4 ፍቕዲ 1-23 ድማ ኤጳፍራስ ብክርስቶስ ኢየሱስ መተኣስርተይ ይብሎ። እምበኣረ ንሱ እውን ኣብኡ መፅኡ ተኣሲሩ ነይሩ እዩ። ምስ ሐዋርያ ጳውሎስ መተኣስርተይ ይብሎ። ድሓር ግን ምስ ተፈትሐ ተመሊሱ ኤጳፍራስ ኣብ ቆሎሴ የገልግል ነይሩ።
ካልኣይ እውን ኣብ ፊልጵን ተረኣና ኤጳፍሮዲሞስ ዝበሃል ነይሩ ሃርያ ጳውሎስ ካብዚኣቶም እዩ መልእኽቲ ዝቕበል ዘሎ እዚ ኤጳፍሮዲሞስ ዝበሃል ሓወይ ይብሎ መተዓይተይ ቀፂሉ እውን መተዓቂተይ ብክርስቶስ ሓወይ እዩ ዝብሎ ዘሎ ኣብኡ መፂኡ ነይሩ ንዕኡ ክበፅሖ መፂኡ ቀፂሉ ኸ እንታይ ይብሎ መተዓይተይ ወንጌል ዝዝርግሕ ሳልሳይ ከዓ እንታይ ይዛረብ ብዛዕባኡ መተዓቂተይ ወተሃደር ማለት እዩ ዓቀይታይ ማለት ወተሃደር ማለት እዩ ናይ ክርስቶስ ወተሃደር ኣነ ንሱ ከዓ ምሳይ ወተሃደር ናይ ክርስቶስ እዩ ይብል እዚ ኤጳፍሮዲሞስ ዝበሃል ናብኡ ከገልግል ኢሉ ምስ መፀ ናብ ሃርያ ጳውሎስ ሓሚሙ ምስ ሓመመ ብከቢድ ሓሚሙ ናብ ሞት በፂሑ በዚ ምክንያት እዚ ሃርያ ጳውሎስ ጉህዩ ነይሩ ድሓር ግን ተፈዊሱ ሓዊዩ ምስ ሓወየ ሃርያ ጳውሎስ እንታይ ይብል ንሱ ከገልግል ኢሉ ኣብዚ መፂኡ ሓሚሙ ንሞት ቀሪቡ እግዚኣብሔር ኣምላክ ግን ምሒርዎ ንዕኡ ጥራይ ዘይኮነ ምሒርዎስ ኣነ እውን ኣብዚ ተኣሲረ ከለኹ ኣብ ሓዘን ከለኹ እንደገና ኣብቲ ርእሲ ሓዘነይ ሓዘን ከይውስኸኒ እግዚኣብሔር ንዓይ እውን ምሒሩኒ እዩ ሕጂ ከዓ ናፍቐኩም ስለ ዘሎ ንዕኡ ቀልጢፈ ይሰዶ ኣለኹ ናባኻትኩም እሞ ተቐበልዎ ንስኻትኩም ከዓ መታን ክትሕጎሱ ነዞም ከምዚኦም ዝኣመሰሉ ኣገልገልቲ ኣኽብርዎም ይብል እዚ ኣብ ፊልጵ ምዕራፍ 2 ፍቕዲ 25-26 እዩ ዝገልፆ ዘሎ እንታይ ይብል ሓወይን መተዓቂተይን ልኡኽኩም ኣነ ብዝደልዮ ኣገልጋሊ ግና ንኩልኻትኩም ስለ ዝናፈቐን ብምሕማሙ ብምስማዕኩም ስለ ዝጓሃየን ናባኻትኩም ክሰዶ ግዲ ኮይኑኒ ሓሚሙስ ብሓቂ ንሞት ቀሪቡ ነይሩ ግና ኸ ኣምላኽ ምሒርዎ ሓዘን ኣብ ልዕሊ ሓዘን ከይከውንሲ ሓዘን ከይውስኸንሲ ንዓይ ድማ እዩ እምበር ንኡ ጥራይ ኣይኮነን ስለዚ ምስ ረኣኹምዎ ከም ብሓድሽ ክትሕጎሱ ኣነ እቲ ሓዘነይ ምእንቲ ክቐልል ቀልጢፈ ሰደድክዎ ደጊም ንሱ እቲ ካባኻትኩም ዝጎደለና ኣገልግሎት ምእንቲ ክመልእ ነፍሱ ቀቢፁ ምእንቲ ዕዮ ክርስቶስ ክሳዕ ሞት ቀሪቡ ነይሩ እዩ እሞ ብኩሉ ሓጎስ ብጎይታ ተቐበልዎ ነዞም ከምዚኦም ዝበሉ ይብላ መወዳእታ ነዞም ከምዚኦም ዝበሉ ኣኽብርዎም እምበኣር ከም ዝገለፀልና እዚ መልእኽቲ እዚ ንዓኣቶም ክሰደሉ ከሎ ንወንጌል ስለ ዘገልግል እዩ ስለ ዝዓይ ዘሎ እዩ ይመላለስ ስለ ዘሎ እዩ ሂወቱ ብምሉእ ከዓ ንክብሪ ኣምላኽ ይነብር ስለ ዘሎ እዩ ንሽዑ ጥራይ ኣይኮነ እዚ ትምህርቲ እዚ ኣሕዋተይ ንሕና እውን ከም ኣመንቲ መጠን እዚ ምዕዶ እዚ ንዓና እዩ እቶም ንወንጌል ዝዓዩ ዘለዉ እቶም ዘገልግሉና ዘለዉ እቶም ብርሃን ዝህቡና ዘለዉ እቶም ናይ ምፅንናዕ መልእኽቲ ዝህቡና ዘለዉ ከነኽብሮም ይግባአና ካህናትና ከነኽብር መራሕትና ከነኽብር እዩ ዝምዕደና ዘሎ ከምዚኦም ዝኣመሰሉ ሰባት ኣኽብርዎም ምክንያቱ ሓደ ግዜ ከይተፈለጠና ቀሺ ክርስቶስ ከምዚ ክንብል ንኽእልና ከምዚ ገበረታ ኮይኑ ከምዚ ዘይገብር እዚ ዘይገብር ንብል ኢና ስጋ ስለ ዝለበስና ንጋገይና ግን ንጠንቀቕ እንታይ ከም ንብል ዘለና ንእግዚኣብሔር ከይነጉህዮ መታ ነዞም ከምዚኦም ዝኣመሰሉ ወንጌል ዝዝርግሑ ዘበሉ ልኡኻት ናይ እግዚኣብሔር ስለ ዝኾኑ ኣኽብርዎም ብዛዕቦም ጸሎት ግበሩ ኣብ ዘድልዮም ነገር ሓግዝዎም ዝጎደሎም ነገር መልእሎም እምበር እዚ ጉዲሉ ኢልኩም ኣይትፀባፀቡ እዚ ንኩላትና ሓደ ትምህርቲ እዩ ካብ ምውቃስ ምሕጋዝ ብድጋፍ ዝጎደለ ርኢኻ ምምላእ ነቲ ዝገብርዎ ዘለኹም ነገር ከ ካብ እግዚኣብሔር ከም ዝኾነ ፈሊጥካ ከዓ ንእግዚኣብሔር ምምስጋን እምበር ሃዋርያ ጳውሎስ ነዞም ማሕበር ከም ዝበልናዮ ኣፀቢቑ ስለ ዝፈልጦም ስለ ዝሓልየሎም ከዓ እዩ ከምኡ ዝብል ዘሎ እሞ ኣብቲ ቀዳማይ ብዛዕባ እቲ እምነቶም መን ከም ዝምሃሮም እንታይ ከም ዝነበረ ኣፀቢቑ ይፈልጥ እዩ ስለዚ እንታይ ዝብሎም ዘሎ ኣብቲ ናይ ቀደም እምነትኩም ፅንዑ እቲ ጌጋ ትምህርቲ ክመፅእ ከሎ ከይትዝምብሉ ኣብኡ ፀኒዕኩም ከ ጥራይ ኣመንቲና ምባል ኣይኮነን
እንታይ ዳ ፍረ ከዓ ኣፍርዩ ስለዚ ምዕራፍ 1 ካብ ጥንቲ ጀሚሩ ንኣኻትኩም ዝተወሰነልኩም ምድሓን ፈሊጥኩምኒ ኣሚንኩም ኣለኹም ምዕራፍ 2 ሓደ እኳ ከይምካሕሲ ብእምነት ብፀጋ ኢኹም ዝድሓንኩም ምዕራፍ ፍቕዲ 8-9 ሓደ እኳ ከይምካሕሲ ካብ ግብሪ ኣይኮነን ብእምነት ብፀጋ ኢኹም ዝድሓንኩም እዚ ድማ ውህበት ኣምላኽ እዩ እምበር ካባኻትኩም ኣይኮነን እምበር ንስኻትኩም ብትገብርዎ ግብሪ ፅድቂ ኣይኮነን ብነፃ ዝወሃበኩም ነዚ ትፈልጡ እንዲኹም ማሕበር ኤፌሶን ብሎም ዘሎ ተኣምኑ እንዲኹም ምዕራፍ 3 ኣካል ናይ ክርስቶስ ከም ዝገበረኩም በቲ ንሱ ዝሃበኩም ፀጋ ናይ ክርስቶስ ኣካል ክትኮኑ ትፈልጡ እንዲኹም ተኣምኑ እንዲኹም ኣካል ናይ ክርስቶስ ካብ ኮንኩም ብኡ ከዓ ንበሩ ከም ኣካል ናይ ክርስቶስ ኮንኩም ሓደ ስጋ እንዲኹም ነታ ስጋ ርእሳ ወይታ ናይ ክርስቶስ እዩ ዓይን ኢድ እጋር ድማ ንስኻትኩም ኢኹም እምበኣር ናይ ክርስቶስ ኣካል ካብ ኮንኩም እግዚኣብሔር ኣምላኽ ከዓ ከምቲ ንክርስቶስ ዘተንስኦን ኣኹም ከም ዘተሰኣኩም ካብ ኣመንኩም ምስ ክርስቶስ ተጓዓዙ ሽዑ ኣብ ምዕራፍ 4 እንታይ ይብሎ ኣብ ኤፌሶን ምዕራፍ 4 ደጊም ኣነ እሱር ይብል ጽሕፈሎም ከሎ ብጎይታ ነቲ ተጸዋዕኩምሉ ጽዋዓ ብቑዓት ኮንኩም ክትመላልሱ እምሕደኩም ኣለኹ ነቲ ናታትኩም ጽዋዓ እንታይ ነፍስ ወከፍ ኣማኒ ጽዋዓ ኣለዎ ኣብ እምነት መጺኹም ኢኹም ከምቲ ናይ ቀደም ናብራ ይኮነን ናብራኹም ከም ኣመንቲ ኢኹም ሕጂ ከም ክርስቲያን ኢኹም ሕጂ ከም ኣካል ክርስቶስ ኢኹም ትነብሩ ሕጂ ስለዚ ተጸዊዕኩም ኣለኹም ኣካል ክርስቶስ ክትኮኑ ምድሓን ከዓ ትበሲሩልኩም ኣሎ እዚ ጽዋዓኹም ንኣኻትኩም ዝተመደበልኩም በኣር በቲ ተጸዋዕኩምሉ ብኡ ተመላለሱ ብቑዓት ኮንኩም ክትመላለሱ ዝኾይነኹም ኣማኒ ሽዑ ይኹን ሕጂ ኣነ ጽዋዓ የብለይን ክብል ኣይክእልኒ ኩሉ ኣማኒ ጽዋዓ ኣለዎ ኣካል ናይ ክርስቶስ ክኸውን ኣነ ንስኻትኩም ብክርስቶስ ንኣምን ዘበልና ናይ ክርስቶስ ኣካል ኢና ጽዋዓ ከዓ ኣሎና ህያብ ከዓ ኣሎና ፀጋ ከዓ ኣሎና ስለዚ በቲ መገዲ ናይ ክርስቶስ እምበኣር ንመላለስ እንተዘይኮነሲ ጥራይ ይፈልጥ ኣኣምነ ኢልና እንተዘይነበርናሉ ምስ ክርስቶስ የለና እንኣምኖን እንገብሮን ሓደ ክኸውን የድሊ እሞ በቲ ጽዋዓኹም ንበሩ ኢሉ ዝጽውዖም ዝምዕዶም ዘለዉ ኣብ ምዕራፍ 5 ኣብዚ ናይ ሎም መዓልቲ ድማ ቀፂልና እንተርኣና ደጊም ከም ፍቁራት ውሉድ ሰዓብቲ ኣምላኽ ኩኑ ኣብዚ ኸ እንታይ ይብሎም እቲ ጽውዓናታትኩም ደቂ ኣምላኽ ክትኮኑ ተጸውዒኩም ንስኻትኩም ደቁ ኣምላኽ ከዓ ኣቦኹም ኣቦን ደቅን ሓደ ስድራ ቤት ኮንኩም እዚ ጽዋዓ ዝብለኩም እምበኣር ብኡ ተመላለሱ ብኡ ህይወትኩም ምርሑ ቀፂሉ እንታይ ይብል ከምቲ ክርስቶስ ዘፍቀረኩም ንሱን መባእን መስዋዕትን ገይሩ ንኣምላኽ ንምኡት ጨና በጃና ዘሕለፈ ከምኡ ብፍቕሪ ተመላለሱ እምበኣር ስለ ዘፍቀረና ጎይታና ኢየሱስ ክርስቶስ መስዋዕቲ ተሰዊኡ እቲ ዝሰውኦ ንስኸ ንእግዚኣብሔር ኣቦ ጥዑም ጨና ነይሩ ተኣዚዙ እንዲ ገይሩ ኩሉ እንዲ ተኣዚዙ ብትሕትና ካብ ሰማይ እንዲ ወሪዱ ነቲ ከም ኣቦ እቲ ናይ መለኮት ዝኾነ ስልጣን ናሱ ከም ምንዛዕ ኣይቆፀሮን እንታይ ዳ ተኣዚዙ ተሰዊኡ ደቂ ሰባት ከዓ ምስ ኣምላኽና ኣተዓሪቑና ፍቕሪ ኣምላኽ ነቲ ሓደ ወዱ ዝኣመነ ዘበለ ኩሉ ናይ ዘለዓለም ህይወት ምእንቲ ክረክብ እምበር ከይጠፍእሲ ወዱ በጃ ክሳዕ ስብ ክሳዕ ድዚ ንዓለም ኣፍቀራ ወንጌል ዮሃንስ ምዕራፍ 3:16 ኩላና ንፈልጦ ጥቕሲ እዩ በኣር ከምቲ ጎይታና ኢየሱስ ክርስቶስ መስዋዕቲ ኮይኑ ዝመፀ ንሕና ከዓኒ ነቲ ናይ ክርስቶስ ፍቕሪ ብምዕዛብ ንሓድሕድና ክንፋቐር ሓንቲ ቤተ ክርስቲያን እንዲኹም ኤፌሶን ሓንቲ ማሕበር እንዲኹም ኣካል ክርስቶስ እንዲኹም ፍቕርኩም በኣር ኣብ ንሓድሕድኩም ተጠቐምሉ እቲ ትፈልጥዎ ኣብ ግብሪ ኣውዕልዎ
ኢሉ ይምዕዶም ቀፂሉ ብዛዕባቲ ምዝርናን ረኽሰትን ዝነበረ ቅድሚ ኣብ እምነት ምምፅኦም ከምኡ ዝኣመሰለ እምነት ነይሩ ሕጂ ግን እግዚኣብሔር ኣምላኽ እንታይ ሰብኣይን ሰበይትን ፈጢሩ ፍሬዩን ተባዝሑን ንምድሪ ከዓ ምልእዋ ኢሉ ስለዚ ብሰብኣይን ሰበይትን ቃል ኪዳን ኣሲሮም እግዚኣብሔር ዘላገቦም እዩ እቲ ፍሬዩን ተባዝሑን ኢሉ እግዚኣብሔር ዝመረቐ ኣብቲ ናይ ቀደም ዓለም ግን ኣብቲ ናይ ፍልስፍና ናይ ግሪካውያን ዝነበረ እቲ ፍሬዩን ተባዝሑን ዝበሃል ክሳዕ ጣዖት ገይሮምሉ ነይሮም እቲ ርክብ ናይቲ ህዝቢ ድማ ንክፋረ ብምንዝርናን ብርክሰትን ነይሩ በዚ ምክንያት እዚ ሃርያ ጳውሎስ ንዓኣቶም ዝፅሕፈሎም ዘሎ ብርክሰትን ብምንዝርናን ክኸውን የብሉን ሕጂ ተፈልይኩም ኢኹም ሕጂ ተለዊጥኩም ኢኹም ሕጂ ቅዱሳን ኢኹም ከም ቅዱሳን ደኣ ነበሩ ዝብሎም ዘሎ ኣብዚ ምዕራፍ 5 እንታይ ዝብል ኣብቲ መጀመርያ ፍቕዲ 3 ከም ንቅዱሳን ዝግብኦም ምስጋና ደኣ እምበር ምንዝርናን ኩሉ ርክሰትን ወይ ስስዐ ከቶ ኣይሰማዕኩም ከም ክርስቲያናት መጠን ከም ቅዱሳን መጠን ኣመስግኑ ንኣምላኽ ደኣ እምበር ከምቲ ዝነበርኩ ናይ ቅድም ንክርስቶስ ከይፈለጥኩምዎ ዝነበረ ናብራ ከምኡ ኣይትግበሩ ምንዝርና ኣይትመንዝሩ ካልኣይ ድማ ርክሰት ዝብሎ ዘለውን ቅድሚ ቃል ኪዳን ምእሳርካ ዝግበሩ ርክሰት እዩ ዝበሃል ከምኡ ከዓ ኣይትግበሩ ቀፂሉ እንታይ ይብሎ ስስዐ ኣይሃልኹም ሰብኡት ደይነስዎም ኣይትደልዩ ኣይትሰስዑ ኣንስቲ ደይሰብኡት ክናይትድለያ ኣይትሰስዓ ኢሉ ነቲ ናይ ቀደም ዝነበረ ነዚ ናይ ሕጂ ዘሎን ፈላልዩ ይገልፀሎም እዩ ዘሎ መታን ኣብ ናይ ቀደም ከይምለሱ ኣብዚ ናይ ሎሚ ዘንበብናዮ ድማ ቅድሚያቱ ክፉእ እዩ እሞ ግዜ ዓዲኩም ከም ለባማት እምበር ከም ዓያሱ ዘይኮነ ብኸመይ ብጥንቃቐ ከም ትመላለሱ ተመልከቱ ግዜያቱ ሕማቕ እዩ ይብል ነይሩ ሽዑ ሕማቕ ነይሩ ሕጂ እውን ሕማቕ ስለምንታይ ዓለም ውድቕቲ ስለዝኾነት ዓለም ተረጊማ ስለዝኾነት ኣብዛ ዝወደቐት ዓለም ስለዝነብር ንሳቶም እውን ኣብ ዝወደቐት ዓለም ስለዝነበሩ ግዜ ዓዲኩም ክቡር እዩ ግዜ ተጠቐሙሉ መንገድኹም ፍለጡ ብሓቂ ተመላለሱ ናይ ዓለም መንገዲ ከይትኸዱ ከም ሰብኩም ከይትኸዱ ምስቲ ውሕጅ ከይትኸዱ ኢሉ እዩ ዘጠንቅቖም ዘሎ ምእንቲ እዚ ፍቓድ ጎይታ እንታይ ምዃኑ ኣስተውዕሉ ወይ ኣይትዘንግዑ ኣያሱ ይትኽኑ ይብሎም ኣይትዓሹ ዝርገት ኣለዎ ብወይኒ ኣይትስከሩ ንምስካር ኢልኩም ኣይትስተዩ እንተሰኸርኩም ዝርገትኩም ክመፅእ እዩ መጀመርያን መወዳእታን ዘይብሉ ነገር ክመፅእ እዩ ይብሎም ዘሎ ብመዝሙር ምስጋና መንፈሳዊ ቅኔ ልብኹም ንጎይታ እናተቐንኹም እናደረስኩምሉን ንሓድሕድኩም እናተዘራረብኩም መንፈስ ይምላእኩም እምበር ንኣምላኽ እናመስገንኩም እናዘመርኩም መንፈሳዊ መዝሙር እናቃኔኹም መንፈስ ይምላእኩም በዚ ደኣ ነበሩ መንፈስ ምምላእ ማለት እንታይ እዩ መንፈስ ምምላእ ማለት ክርስቶስ ኣብ ሂወትካ ምህላው ማለት እዩ ባዕርስኻትኩም ንክርስቶስ ፈለጥኩም ኣካል ክርስቶስ ኮንኩም ኢኹም ክርስቶስ ኣብ ውሽጥኹም ይሃሉ መንፈስ ኣምላኽ ይሃሉ ኣምላኽ ይሃሉ ብምስጋናን ብመዝሙር ቅዱስ ዝኾነ ፍቕሪ ተፋቐሩ ስለዚ ኣብ ውሽጥኹም መንፈስ ክህሉ ተደኣ ኮይኑ ክርስቶስ ክህልወኩም ኣሎ መንፈስ ቅዱስ ክህልወኩም ኣሎ ከመይ ኢሉ ክርስቶስ ኣብ ውሽጥና ክህሉ ዝኽእል ወይ ንዓኣቶም ክህልዎም ዝኽእል ክርስቶስ ኣባና ክህሉ እንተደኣ ኮይኑ ቃሉ ኢና ነንብብ ንዕኡ ክንሰምዕ እንተደኣ ኮይና ዝዛረቦ ኢና ንሰምዕ ናይ ክርስቶስ ቃል ኣሎ ብዚ ናይ መንፈስ ቅዱስ ኣሎ ብዚ መምህርና ከዓ መንፈስ ቅዱስ እዩ ቃል እግዚኣብሔር ምስ ነንብብ ሽዑ መንፈስ ቅዱስ ምሳና ኣሎ ኣብቲ ስድራ ቤት ናይ እግዚኣብሔር እንድሕር ኣለና ኮይና ቃል እግዚኣብሔር ከነንብብ ኢና ብኡ ከዓ ክንመላለስ ኢና መዓስ ወግሐ ፀብሐ መንፈስ ቅዱስ መዓስ ኢና ንመልእ በብመዓልቱ ሕጂ ተመልየ ይኣኽለኒ ዝበሃል የለን ሕጂ ዘሚረ ይኣኽለኒ ዝበሃል የለን ተዳ በብመዓልቲ መንፈስ ኣምላኽ እናመልኣኒ መፅሓፍ ቅዱሰይ እናንበብኩ ክርስቶስ ኣባይ እንተደኣ ሃልዩ
أبتقعزو هيوتيكا كل جزء شعو كم كريستيان كوعز إيه أنت زي كونجن أنا إذا أمنون كم زيو الأملاح زين بتخينجن رح يكترفيه ودلي ودعيو قسم قعيو زنبرني منفس أملاح شعو من منفس ناي سجاي من منفس ناي عالم من منفس ناي شيطان والكخيره لذلك الأملاح من باب أقداسيو الأملاح مالت مسبوحة من الزراب مس كريستوس من اللزاب هاي كم زبل مسمع ما قدو مخال مالت كأسيلو زي قويتانا يسوس كريستوس رئيسي تا بيت كريستيان كم مخانا أنبيبنا رئيسي تا محبر كم زغني نتا محبر رئيسايو كم حدا أكالات كيريو الزربا زي سئلي زهبنا زلو حدا أكالات رئيس اللوو إيدا اللوو إقر اللوو عينت اللوو آزار اللوو سلزي نايتا سقاتي الرئيسي قويتانا يسوس كريستوس يو نايتا سقاتي أكالات كا ثم أمنتي نحنا هنا لإفسون كأخهم يزبلهم زلو بأركز كريستوس كاب رئيس نايتا بيت كريستيان كم زخونه مقاتا بيت كريستيان عقوت إزز أبكونت أنا استغعى رئيس خن سوقت كن يوم سلازين سوقت كن تأززها يغتصل جن كم تي كريستوس نبيت كريستيانو بجاز حلف الله دمو زفسس الله زت سوى الله بزي قال منكب بزي قال رسحت زي قال عطعر قدستن كبرتن غيرو خعزاز دلي همو خاسوت ننسهم افقرون ننسهم مسوعت لكم ننسهم تفكروا كلهم تزوان كلهم بيتي فؤاد እግዚአብሔር حلفነት وسيتكم نتان نزخت غورو ابتي مسوع زليو اختسويكم ما انت انيلكم سلازي نعان افقرون كمت كريستوس بيت كريستيانو زتسوي سلازفقرا ما انتي بيت كريستيان كنبل كلنا ما انتي سبات مالتي ما انتي توم اكلات ناي كريستوس خنا تسويو بفقري سوت كا ننسخو افقرون ابزد ليلو تسوو على ابنتكم يو ناتكم مزنتيو يزبل زلو كرات كريستيانا محبر إفسون نتتعاملوا جبروا فرع أريو إلوهم هذا باولوس زي نرعوهم ترى يكونن نحنا ونحجيهم يو نتنعاملوا فرع نريل بفريقهم كتفلتوهم يهم أبون جيل ماتيوس معرف شوعات فقد عسرته وشدشته بفريقهم كتلاليوم يهم فرع نحرلنان أنت زي بلنان نرعيو ننبسنا نمرمرة كم عايسو أيتملالسو كم لبامات بمنفس أملاح زمالالس خنو بقال بينا خنريو فرينا انتاي يمثل كتسئلو انتاي زمهرنا زي كاب إشوخدو ويني غنطب ويسي كتسئلو كاب تخوربادو كاب شعا عينت شعا تخوربادو بلس يغنطب هنا حر أمودات هتايبل كاب صبو صبوق فري يقنطب أب حماقهم دما حماقهم يقنطب فريناتي أبي يقص يدلو هو زواس دي دلو نحنساء صبون نحنساء حماق دي نحنساء وعي نحنساء زحول دي ويسي بتيك زابير زبلني بتيك زابير زمهارني بتزا أمنو يفري اللخو إيه إلنا نفسنا خنمرمر زابير حق سنة صلي كل تخل أملاخنا سلت قاسينا سلت تفكرنا تمسجن مهرس سلت قبرلنا خا تمسجن أب جزينه هو تعمش أنا نيرو لازم هنيات زلما محرت غيركا در عجي لبسب كفوي مو بار نمدري آيات فاني الكا زابير أملاخ محرتين أملاخي خا جدما نعانا بنقورو جيجا يغرب لنا لبنا خوي جن بعين محرت أمتنا معنا سلت خبر سمكا آمين
አስተምረኒ አምላኬ ክዝርግሕና ባኢደይ ህዱእ ክኸውን ቅድሜኻ ኣቦይ ምሳይ ካብ ዘሎኻ መራሕየ ኣምላኽዩ የታትየኒ ብኢዱ ተኣሚነ ክኽተሎ ዘታትየኒ ብኢዱ እቲ ናብራይ ምስ ፈጸምኩ ብጸጋኻ ዝነበርኩ ካብ ማዕበል ሞት ኣይፈርህኒ ኣቦይ መራሒ ኣሎኒ መራሕየ ኣምላኽዩ የታትየኒ ብኢዱ ተኣሚነ ክኽተሎ ዘታትየኒ ብኢዱ አምላኽ ንስሓትኩም ይኹን። ወዘለዓለማዊ ኩሉ ዝከኣለካ ኣምላኽ ናይ ኩሉ ፈጣርን ሓላውን ናባኻ ንምህለል ኣሎና ስለ ኢየሱስ ክርስቶስ ኢልካ መሓረና ሓጢኣትና እውን ኣይትዘክር ብመንፈስ ቅዱስካ ቅድሰናን ንገሰናን ከም ቃልካ ብቅዱስ ኣካይዳ ክንመላለስ ብጸጋኻ ርድኣና ንቤተ ክርስቲያንካ ብቃልካን ብቅዱሳት ምስጢራትካ ኣክባ ኣጽንዓያ ሓልዋ نتوم بتسلماتن موتن عرتن تأثيرهم ذلو كل مهزابك محرم برهانن هيوتن كرخبو هزل حنس أجخا بونجيل حبهم نخدسن كان نخبرت نيلكا نحنا كلنا لما برحان كنبر نخلهم مرحتي بارخن حلون بايتو من قست زبل كله بارخ نبر السلامن دحاننا وردلنا تعيز تكمن آيران فسلنا ፀሓይን ማይን በብዋኑ ሃበና ኩሉ ግብርና ቅኑዕን ጽቡቕን ክኸውን ምኽሪ ክርስትና ሓብረልና ዘር ምድሩና ቁልናን ኣፍርየልናን ግቡእ ግብር ጥበብን ጽቡቕ መነባብሮን ባርኸልና ነቶም ንዕዮ ማሕበርካ ከቕንዑ ዝእከቡ ኩሎም ባሮትካ ክትባርኾም ንጽልይ ኣለና እቲ ምእካቦም ከዓ ንኽብርኻን ንምዝርጋሕ መንግሥትኻን ክጠቅም ኣስምረሎም ወትሩ ዝእከቡ መኻሮ ቤተ መንግስቲ ባርኮም ሓሳቦም ንኽብር ስምካን ንምስልጣን ሃገርን ክኸውን ብፍርሃትካን ብጽቡቕ ስምምዕን ኣስልጠሎም ወእግዚአብሔር ነታ ቅድስቲ ቃል ኪዳን ባርኽ መናዳ ከዓ ነዞም ሕጂ ብቃል ኪዳን ክትኣታተው ዝደልዩ ባርኮም ኪዳን ጥምቀቶም ንዝሕድሱን ንዝቐርቡን ብምሕረትካ ረኣዮም ፍልጠት ክርስትናን ተጉላባ ዘይብላ እምነትን ዓድሎም ናይ ሓቂ ተማሃሩኻ ኮይኖም ወርት ግበት ሓቂ ዝመልኦ መገድኻ ክመላለሱ ምርሓዮም ንኹሎም ሕሙማት ድኻታትን ዓቕሎም ዝጸበቦን ናሞን ዝቐረቡን ኣርህወሎም ንዘኽተማትን ንመበለታትን ብለውሃትካ መሓዘሎም
ግዜ ሞትና ምስ በጽሐ ርድኣና ድሕሪ ሓላፊት ህይወትና ብጎይታናን መድሓኒናን ብኢየሱስ ክርስቶስ ናይ ዘለዓለም ብፅና ኣማቐለና ኣሜን። ሓቢርና ንጸሊ ከምቲ ጎይታ ዝምሃረና ከምዚ ኢልና ኣብ ሰማያት እትነብር ኣቦና ስምካ ይቀደስ መንግስትኻ ትምጻእ ፈቓድካ ከምቲ ኣብ ሰማይ ከምኡ ከዓ ኣብ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደሉና ከም ዝሓደግናሉ በደልና ሓደገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለዓለም ናትካ እሞ ኣሜን። ልብኹም ናብ እግዚኣብሔር ኣልዕሉ በረኸቱ ድማ ተቐበሉ። እግዚኣብሔር ይባርኽኩምን ይሓልኹምን። እግዚኣብሔር ገጹ የብርሃልኩም ጸግኡ ድማ ይሃብኩም። እግዚኣብሔር ገጹ ይምለሰልኩም ሰላሙ ኸዓ ይሃብኩም። ብስም እግዚኣብሔር ኣቦን ወድን መንፈስ ቅዱስን ሓደ ኣምላኽ ኣሜን።
መድሓ